በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ ምስኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? አነ እግዚአብሔር ይመስገን ክብሪ ይስፋሕ መድኃኒዓለም አቦይ ከምቲ ኣነ ጽቡቕ ዝውዓልኩ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ አሜን። ስንክሳር ዘወርሃ ጉንበት ዕለት 13 ስንክሳር ዝሰምዕ ዘንብብ ፍቅር ጎይታ ኣብ ልቡ ይዕንብብ ሓለዋን ጸሎትን ተረዳእነትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም ይዝነብር ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ወላዲተ አምላክ ቅድስት ኪዳነ ምሕረት ኣዴ ልሳን አንደበት ኩነኒ አሜን። ጉንበት 13 ዝኽበሩ ዓመታዊ ናይ ቅዱሳን በዓላት ቅዱስ አርሳኒ ቅድስት ሃይማኖት ኣብዚ ሎሚ ኣባና ዝበፅሐት ብብዙሕ ሰማዕታትን ጻድቃንን ደም እዩ። ቅድስት ቤተ ክርስቲያንና ግድግዳኣ ዕንፀይትን እምንን ከይመስለኩም ዓጽመ ቅዱሳን ዳ እምበር ቅዱሳን ኣቦታትና ንልዑለ ባህሪ ዝኾነ ቅዱስ እግዚአብሔር ኣምላኽና ክርስቶስ ከምዚ ከማይን ከምዚ ኣብዚ ዘመን ዘለና ትውልዲ ብኸንፈሮም ዝሽንግሉ ኣይነበሩን። ንሶም ብፍጹም ልቦም ስለ ፍቕሩ ህይወቶም ኣሕሊፎም እዮም ዝነበሩ ዳ እምበር ብቅድስናኦም ከም ዝተመስከረሎም ቀደምት ቅዱሳን ኣቦታት ሓደ ቅዱስ አርሳኒዮስ እዩ። እዚ ቅዱስ ዝተወለደ ብ345 ዓመተ ምህረት ኣብ ሮም ውሽጢ እዩ። ኣብ ጉብዝንኡ እዚ ተሪፍካ ዘይብልዎ ናይ ጥበብን ናይ ፍልስፍናን ሰብ ነበረ። ብፍላይ ኣብ ዓብይ ናይ ሮም ቄሳር ቴዎዶስዮስ ዘመን ኣብ ቤተ መንግስቲ ኣከባቢ ዝተኸበረን ንናይ ደቂ ንጉስ መምህራኖምን ነበረ። ንኣኖሬዎስንን ንኣርቃዴዎስን እውን ቀፂዑ ዘዕበዮም ንሱ ነበረ። ብድንግልና ስጋ ብ40 ዓመቱ ዝኣክል ኣብ ውሽጢ ሮም ጸንሐ። ድሕሪኡ ግን ስለ ሰላማዊ ነገራት እንዳሓሰበ ከሎ መልአክ ብሕልሚ ናብ ግብፂ ክሂድ በሎ። ብመጀመርታ ናብ እስክንድርያ ቀፂሉ ድማ ናብ ገዳመ ኣስቄጠስ ከይዱ መነኮሰ። ጸኒሑ ግን ብሕትውና ምርጫኡ ኮነ። ቅዱስ አርሳኒ በዘን ነገራት ይፍለጥ። ቀዳማይ ብምንም ምክንያት ምስ ወልሓደ ሰብ ኣይዛረብን ን60 ዓመታት በኣርምሞ ነበረ። ካልኣይ ኣብ ቤተ መቅደስ ግድግዳ ተጸጊዑ ንውዓቱ ከፈስስ ከሎ ንኣካሉ ኣርሒሱ ኣብ መሬት ክፈስስ ከሎ ይረአ ነበረ። ካብ ንውዓቱ ብዙሓት ቅርኒብ ኣዒንቱ ተመሊጡ ተወዲኡ ነበረ። በረከት ይሕደረና። ሳልሳይ ድማ ብርክት ዝበለ ድርሳናት ደሪሱ እዩ። መብዛሕቲኡ ስጋብ ሕጂ ኣብ ውሽጢ ግብፂ ኣሎ። ራብዓይ ርእሱ ናብ ታሕቲ ኣዘንቢሉ ስለ ጠጠው ዝብል ንወልሓደ ቅንዕ ኢሉ ኣይርአን ነበረ። ንጸሎት ሓምሻይ ንጸሎት ናይ ምሸት ሰዓት 17 ሰዓት ኣከባቢ ይቆውም እሞ ጸሎቱ ዝውድእ ፀሓይ ግንባሩ ምስ ሃረሞቶ ነበረ። ሻድሻይ ድማ ኩሉ ግዜ ንነብሱ ኣታሰነፍ ሃካይ እንዳበለ ይግስፃ ነበረ። ኣብ ናይ ገዳማውያን ታሪክ ክንድኡ ዝኣክል ብቑመቱ ነዊሕ ኣይተረኽበን ይበሃል። ናይ ርእሱ ፀጉሪ ከዓ ብሕቑኡ ዝወረደ ክኸውን ከሎ ጭሕሙ ከዓ ከምዚ ኣብዚ ስእሊ እትርእይዎ ጻዕዳን ስጋብ መዕጠቂኡ ዝወረደን ነበረ። እዚ ግን ብጣዕሚ ብውሕዱ እዩ። ቅዱስ አርሳኒዮስ ኣካሉ ብተጋድሎ ደቂቁ ን60 ዓመታት ብግሩም መንፈሳውነት ናብራ ጸኒሑ ብ100 ዓመቱ በዛ ዕለት እዚኣ ኣዕረፈ። ኣምላኽና እግዚአብሔር ካብ ዓቢ ናይ ቅዱሳን ናይ ቅድስና ሰብ አርሳኒ በረከት ይክፈለና አሜን። ጸሎቶም ይሕደረን በረከቶም ይሕደረና ጸሎቶም ይርዳአና አሜን። ጉንበት 13 ዝኽበሩ ዓመታዊ ናይ ቅዱሳን በዓላት ቅዱስ አርሳኒዮስ ወይ ከዓ አርሳኒ ጠቢብ ገዳማዊ። ወርሓዊ በዓላት ድማ እግዚአብሔር አብ ቅዱስ ሩፋኤል ሊቀ መላእክት 99 ነገደ መላእክት ቅዱስ አስከናፍር 13 ግሁሳን ኣቦታት ኣቡነ ዘርአብሩክ ኩሉ ዓሌት እንስሳን ኣዕዋፍን ለመም ዝብልን እንስሳ ባሕርን ብሰብ ይግዛእ ተገዚኡ እውን ኣሎ። ንልሳን ግና ካብ ደቂ ሰብ ክገዝኣ ዝኽእል ሓደ እኳ የልቦን። ንሳ ዘይተዓርፍ እኪቲ ዝቐትል ሕንዚ ዝመልአት እያ። በኣ ጌርና ንጎይታናን ነቦናን ነመስገን። በኣ ጌርና እውን ነቶም ብኣምሳል ኣምላኽ ዝተፈጥሩ ሰባት ንረግም። ካብ ሓደ ኣፍሲ ምስጋናን መርገምን ይወፅእ።
ኣሕዋተይ እዚ ከም ዝክኸውን ኣይግባእን እዩ። ራእይ ምዕራፍ 3 ካብ ፍቕዲ 7 ክሳብ 11 ይብለና። በረከቶም ናይ ኣቦና ኣርሳኒ ምስ ኩላትና ይኹን። ናይ ዕለት 13 ዝውዕሉ ኩሎም በረከቶም ሕደረና ኣሜን። ከምኡውን ስንክሳር ናይ 14 ጉንበት ንቐጽል ኣሜን። በስመ አብ ወወልድ መንፈስ ቅዱስ አሐዱ አምላክ አሜን። እንኳዕ ናብ ናይ መነኮሳት አቦ ዝተባሃለ ቅዱስ ጳኩሚስ ዓመታዊ ናይ ዕረፍቲ በዓል ብሰላም ኣብጽሐና። ከምኡውን ወርሓዊ በዓል ናይ ኣቡነ ኣረጋዊ ፀሓይን ናይ ቅዱስ ክርስቶስ መርዓውን ናይ ኩሎም ብዝለማዓንቲ ወርሓውን ዓመታውን ተኸቢሮም ዝውዕሉ በረከቶም ሕደረና ኣሜን። ቅዱስ ጳኩሚስ ወይ ከዓኒ ኣባ ባኹም ሎሚ ደኣ ኮይኑ እምበር ምንኩስና ማለት ንመላእኽቲ መሲልካ ዝንበሮ ህይወት ነበረ። ምንኩስና ብእግዚአብሔር ፍቃድ በአባ እንጦንዮስ እኳ እንተተመስረተ ህይወቱ ብምስፍሕፋሕ ደረጃ ክንዲ ናይ ቅዱስ ጳኩሚስ ዝኣክል ዝደኸመን ዝተዓወተን ግን የለን። እዚ ቅዱስ ብትውልዱ ግብፃዊ ከም ዝኾነ ዝንገር ኮይኑ ከም ምስ ዝቀደመ ህይወቱ ብምትሓሓዝ ዝትረኽ ነገር ኣብ መጽሓፈ ገድሉ ኣሎ። ኣባ ጳኩሚስ ናብ ምንኩስና ዓለም ዝመጸ ብዓቢ ኣባ ጲላሞን ምኽንያት እዩ። ንዝተወሰነ ግዜ እውን መንፈሳዊ ኣቦኡ እንዳረድአ ህይወተ ምንኩስና ኣጽኒሑ እዩ። ብመንፈሳዊ ህይወትን ብተጋድሎ እንዳበርትዕን እንዳለዓለን ምስከደ ካብ ኣባ ጲላሞን ተፈልዩ ማሕበር መስሪቱ ንምንባር ንኣምላኹ ሓቲቱ ፍቃድ ብምርካቡ ብሕጊ ዝምራሕ ናይ መጀመርታ ገዳም መስረተ። ቅዱስ ጳኩሚስ ጸሎቱ ንኣጋንንቲ ኣብ ኣካባቢኡ ኣየቕርቦምን ነበረ። ኣካሉ ተወዲኡ ብዓጽሚ ስጋብ ዝቐውም ጾይሙ እዩ። ዓርቢ ናይ ጎይታና ሕማማት እንዳዘከረ ምስ ንብዓት ይሰግድ። ንብዓቱን ረሃጹን ካብ ገጹ እንዳወረደ ኣካባቢኡ ጭቃ ይኸውን ነበረ። ጎይታና ከዓ መስቀል ተሰኪሙ ይረአዮ ነበረ። ስለ ክብሩ ከዓ መላእኽቲ ናብ ሰማይ ወሲዶም ገነትን ሲኦልን ኣርኣይዎም። ኣቦና ቅዱስ ጳኩሚስ ካብ ርህራሄኡ ዝተለዓለ ኣጋንንቲ ዝሓደሮም ሰባት ክረክብ ከሎ ብቐጥታ ካብ ምፍዋስ ደዊኦም ወይ ሕማሞም ነቶም ርኩሳን መናፍስቲ ናብኡ ንኽግልበጡ ይእዝዞም ነበረ። ድሕሪ እዚ ብጾምን ብጸሎትን ብስግደትን የማስኖም። ድሕሪኡ ብባዕሎም ተቓጺሎም እንዳጋዓሩ ክወፁ ከለዉ ሕያዋይ ኣቦ እንታይ ደኣ ቁሩብ ኣባ ጽንሑ ይብሎም ነበረ። እቶም ኣጋንንቲ ከዓ እንዳኣድነቑ ብዘይካ ካብ ገነት ዘውፃእናዮ ኣዳም ከምዚ ዓይነት ፍጡርስ ርኢና ኣይንፈልጥን ኢሎም ከም ትኪ ይበኑ ነበሩ። ኣጋንንቲ ስለ ዝፈርሕዎ ድማ ሃርበኛ መነኮስ ይብልዎ። ናይ ቅዱስ ጳኩሚስ ፍርያት ኣብ ግብፂ ብዙሓት ገዳማት መስሪቱ እዩ። ንኹለን ገዳማት ከዓ ኣበምኔታት ሸይሙ እንዳዞረ ይሕልወን ነበረ። ናይ መጀመርታ ስርዓተ መነኮሳት ኣቕሪቡ እዩ። መነኮሳት ስጋዊ ይኹን መንፈሳዊ ሹመት ንኸይሽየሙ ከልኪሉ እዩ። መነኮሳት ካብ ገዳሞም ብፍጹም ንኸይወፁ ከልኪሉ እዩ። ካብ ግብፂ ወፃኢ ምንኩስና ዘስፋሕፍሑ ኣቦታት ኣስተምሂሩ ምንኩስና ሂቡ እዩ። ንኣብነት ኣብ ኢትዮጵያ ምንኩስና ዘስፋሕፍሑ ኣቡነ ኣረጋዊ ናይዚ ኣቦ ወዲ መዝሙር እዮም። ካብዚ ዝሓለፈ ብዙሓት ስራሓት ሰሪሑ እዩ። ቅዱስ ጳኩሚስ ጫማ ከይለበሰ እሾኽ ከይተሳቐቐ ይረግጽ እውን ነበረ። ናይ መንፈስ ቅዱስ ጸጋ ዕጽፊ ኮይኑ ዝበዝሓሉ እዚ ቅዱስ መነኮስ ናብቲ ዝፈተዎ እግዚአብሔር በዚ ሎማዓንቲ ከደ። በረከቶም ሕደረና። ናይዚ ጻድቕ መነኮስ ጸጋን በረከት ምስ ኩላትና ይኹን። በረከቶም ሕደረና፣ ጸሎቶም ይርዳአና ኣሜን። ጉንበት 14 ዝኽበሩ ዓመታዊ ናይ ቅዱሳን በዓላት ቅዱስ ኣባ ጳኩሚስ ኣበ መነኮሳት ሳልሳዊ፣ ኣባ ሲማኮስ ሰማዕት። ወርሓዊ በዓላት ድማ ኣቡነ ኣረጋዊ ፀሓይ ዘሚካኤል፣ ቅዱስ ኣቡነ ገብረ ክርስቶስ መርዓዊ፣ ቅዱስ ፊልጶስ ሐዋርያ፣ ቅዱስ ሙሴ ናይ እግዚአብሔር ሰብ፣ ኣባ ስምዖን ገዳማዊ፣ ኣባ ዮሐንስ ጻድቅ፣ ኣዴና ቅድስቲ ነሳሒት። ጎይታ ኢየሱስ ድማ እዚ ነገር እዚ ነቶም ዝተውሃቦም እንተዘይኮይኑ ኩሉ ዝኽእል ኣይኮነን። ካብ ከርሲ ኣዲኦም ስሉባት ኮይኖም ዝተወልዱ ኣለዉ። ሰባት ዝሰለብዎም ስሉባት እውን ኣለዉ። ምእንቲ መንግስተ ሰማያት ኢሎም ባዕሎም ዝተሰለቡ ስሉባት እውን ኣለዉ። ነዚ ትምህርቲ እዚ ክቕበሎ ዝኽእል
ይቀበሎ በሎም ማቴዎስ ምዕራፍ 19 ፍቅዲ 11 በረከት ረድኤት ናይ ኩሎም 14 ዝውዕሉ በረከቶም ማሕደረና አሜን። ከምኡውን ናይ ዕለት 15 ስንክሳር ንቕፅል። በስመ አብ ወወልድ መንፈስ ቅዱስ አሐዱ አምላክ አሜን። ዕለት 15 ጉንበት ዝኽበሩ ዓመታዊ ናይ ቅዱሳን በዓላት በረከቶም ማሕደረና። ከምኡውን ወርሓዊ በዓላት ናይ ቅዱስ ኢየሉጣን ወእሙ ቅዱስ ቄርቆስን አዲኡ ኢየሉጣን በረከቶም ማሕደረና አሜን። ቅዱስ ናትናኤል ኣብ ናይ ቤተ ክርስቲያን ትውፊት መሰረት ካብ ማእከል ቅዱሳን ሐዋርያት ደንግዩ ሰማዕትነት ዝተቐበለ እዚ ቅዱስ ሐዋርያ እዩ። ቅዱስ ናትናኤል ሐዋርያ ዝተወለደ ካብ እስራኤላውያን ወለዲ ኮይኑ ጎይታና ኣብ ዝተወለደሉ ዘመን አካባቢ እዩ። እዚ ብምንታይ ይፍለጥ እንተበሉ ንሱ ህፃን ከሎ ሄሮዶስ 144 ሽሕ ህፃናትን ክስይፍ ከሎ ንሱ ግን ብእግዚአብሔር ጥበብ ተሪፉ እዩ። አዲኡ ኣብ ውሽጢ ቅርንጫት ዘንቢል ጌራ ኣብ ናይ በለስ ገረብ ዛፍ ኣቐሚጣቶ ተሓቢኣ ተጥብዮ ነበረት። ንሐዋርያ ናትናኤል ስድራኡ ዘውፅኡሉ ስም ስምዖን ክኸውን ከሎ ጎይታና ኢየሱስ ክርስቶስ ድማ ናትናኤል በሎ። ብፈተውቱ ሐዋርያት ድማ ናይ ቃና ስምዖን ገሊላ ቃና ኣከባቢ ስለ ዝዓበየ ሓደ ግዜ ድማ ቀናኢ ስምዖን ይብልዎ ነበሩ። ምሁር ናይ ኦሪት ስለ ዝነበረ ዘወትር ሕጊ ቀናኢ ነበረ። ኣብ ቃና ዘገሊላ መርዓ ዝገበረ ዶኪማስ ንቅዱስ ናትናኤል ወዲ ሓውበኡ እዩ። ንጎይታናን ንደቂ መዛሙርትን ዶኪማስ ዝፀውዖም ሓደ ምክንያት እዚ እዩ። ቅዱስ ናትናኤል ኦሪት ካብ ገማልያል ተማሂሩ ኣብ ትሕቲ በለስ ኮፍ ኢሉ ይትክዝ ነበረ። መሲሕ እንታይ ደኣ ደንጊኻ እንዳበለ ከዓ ይትክዝ ነበረ። ማእምረ ህቡኣን ፈላጢ ህቡኣን ኣምላኽና ኢየሱስ ክርስቶስ ከዓ እዚ ፈሊጡ ብፊልጶስ ምክንያት ፀውዖ። ናትናኤል ንግዚኡ ተኸራኺሩ ነበረ። ድሓር ግን ናይ ጎይታና ማንነት ብደቃይቕ ተረዲኡ ኣመነ። ጎይታ ከዓ ክሕደት ምሽንጋል ኣብ ውሽጢ ልቡ ዘይብሉ ንጹህ እስራኤላዊ ክብል ኣመስገኖ። ሐዋርያ ቅዱስ ናትናኤል ኣብ ትሕቲ እግሪ ጎይታና ኮይኑ ምስጢረ መንግስተ ሰማያት ተማሂሩ ብጸጋ መንፈስ ቅዱስ ከዓ ሰኺሩ ብዙሓት ኣህዛብ ድማ ካብ ጸልማት ኣምልኮ ጣዖት ናብ ብርሃን ኣሚነ ክርስቶስ መለሰ። ብጣዕሚ ብዙሕ መከራ እውን ተቐቢሉ እዩ። ንጎይታና ሓው ዝተባሃለ ቅዱስ ያዕቆብ ብኣይሁድ ድሕሪ መቕታሉ ቅዱስ ናትናኤል ናይ ኢየሩሳሌም ካልኣይ ኤጲስቆጶስ ኮይኑ ኣገልገለ። ካብ ኣይሁድ ከዓ ብዙሕ መከራ በፂሕዎ እዩ። ኣብ መጨረሽታ ከዓ በዛ ዕለት ብሰማዕትነት ሓለፈ። ኣብ ገድሊ ሐዋርያት ከም ዝተጠቕሰ እዚ ቅዱስ ሰማዕት ዝኾነ ብ150 ዓመቱ እዩ። እዚ ማለት ድማ ካብ ሐዋርያት ኣቦታት ብመጨረሽታ ዝዓረፈ ንሱ እዩ ንብል። እግዚአብሔር ብቅዱስ ናትናኤል ልመና ንሃገርና ካብ ጥፋት ንህዝባ ካብ መቕሰፍቲ ይሰውረና ካብ በረከቱ ድማ ይኽፈለና አሜን። ጸሎቱ ይርዳአና አሜን። ጉንበት 15 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ናትናኤል ሐዋርያ፣ ቀናኢ ስምዖን፣ ቅዱስ ሚናስ ባሕታዊ፣ ቅዱስ ቀርጢኖስ ሰማዕት፣ 400 ቅዱሳን ሰማዕታት። ወርሓዊ በዓላት ድማ ቅዱስ ቄርቆስና አድኡ ኢየሉጣ፣ ቅዱስ ኤፍሬም ሶርያዊ አፈ በረከት፣ ቅዱስ ሚናስ ግብፃዊ፣ ቅድስት እንባ መሪና፣ ቅድስት ክርስቲና በረከቶም ማሕደረና አሜን። ጎይታ ኢየሱስ ንናትናኤል ናብኡ ክመጽእ ከሎ ምስ ረኣዮ ብዛዕባኡ እንሆ ክፍኣት ዘይብሉ ብሓቂ እስራኤላዊ በለ። ናትናኤል ኣበይ ትፈልጠኒ በሎ። ጎይታ ኢየሱስ ድማ ፊልጶስ ከይፀውዐካ ኣብ ትሕቲ ኦም ከለኻ ርእየካ ኢሉ መለሰሉ። ናትናኤል ድማ መምህር ንስኻ ወዲ ኣምላኽ ኢኻ፣ ንስኻ ንጉስ እስራኤል ኢኻ ኢሉ መለሰሉ። ዮሃንስ ምዕራፍ 1 ካብ ፍቕዲ 48 ክሳብ 51 ንረኽቦ ማለት እዩ። በረከቶም ናይ ኩሎም ቅዱሳና ምስክላትና ይኹን አሜን። ዝወደቐ ዝነጠበ ድማ ኩሉ ብኣፈ ቅዱሳን ትጓር መላእክቲ ተኣረመለይ አሜን ወአሜን ይበሉ ኩሎም መላእክቲ ሰማይ። ስንክሳር ደሰምዕ ዘንብብ ፍቅር ጎይታ ኣብ ልቡ ይዕምብ። ሓለዋን ጸሎትን ተረዳነትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ ዝኽሪ ናይ ጻድቅ ንዓለም ይዝነብር። ካብ ኩሉ ክፍእ ዘበለ ክትርሕኑ ንቅዱሳን ተማሕፀኑ አሜን ወአሜን ይበሉ ኩሎም መላእክቲ ሰማይ። አቡነ ዘበሰማያት ይትቀደስ ስምከ ትምጻእ መንግስትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ
حبيني مهدك لنا أبسنا وجقاينا كمان هناني نهدك لزع بسرنا إتاب أن أجزاء السبنسات الله تنانو برهنم كله كيس مزاكي اسمن قس هاي الوصفات لا لا ما نعمل بسلام قدس جبريل ملاك وزيتي مريم سلام لك بروك أنت ما نسو بروك فراكرت كتاب سيفتي أو مريم ملتا تقام ملتا وداسة ملتا مقص ملتا كلو العلي زمر مسرك سألو سلم مرتا وانتي أنا مرتا كل على مرتا مدراك عزيز هذا فكر ولك يسوع كريستوس كما يسر لنا تاوني تما يسنك تما سنك رانش آمين سواد لك زابير ولا تدنقل ولا مسك ولا كبر آمين ليكون